ከምኡ ትገብር ዘላ ዘይተወደአ ስምዒት ኣለዋ ማለት እዩ። ሓደ መዓልቲ ናብኡ ምምላሳ ኣይተርፍን እዩ። ብናይ ስነ ልቦና ትምህርቲ ብዙሕ መጽናዕቲ እንተገይሩ፣ ንምንታይ እያ ሓንቲ ጓል ቺት ትገብር ዝብል ሕቶ ንምምላስ ምስ ተበገሱ፣ 100 ካብ 100 ዝተረኸበ መልሲ ብናይ ገዛእ ርእሳ ምኽንያት እዩ። ካባኻ ወጻኢ ካልኦት ኣወዳት ትርኢ። ንስኻ ብዙሕ ምኽንያታት ክትህብ ትኽእል ኢኻ። ብፍላይ ሎሚ ነዕልሎ ነጥብታት እንታይ ጸገም ኣለዎ ክትብል ትኽእል ኢኻ። ንስኻ ንዓኣ ከይትኸስራ ክትብል ዝኾነ ሰበብ ክትፈጥር ትኽእል ኢኻ። ይኹን እምበር ንሕና ኣዋልድን ንስኻትኩም ኣወዳትን ካብ ኣፍቀርትና ወጻኢ ቺት እንገብረሉ መንገዲ ብጣዕሚ ዝተፈላለየ ከም ዝኾነ ምሕሳብ ኣለካ። ስለዚ እንታይ ጸገም ኣለዎ ኢልካ ስቕ ተደኣ ኢልካ፣ ንዓኣ እውን ከም መሰላ ጌራ ክትሪኦ ትኽእል እያ። እዚ ፈጺሙ ሓቂ ኣይኮነን፣ መሰላ ኣይኮነን። እዚ ቺት እዩ፣ ዘይእሙን ምዃን እዩ። ንስኻ ብዙሕ ነገር ጌረያ እየ፣ ሓቃ እያ ኢልካ ክትሓስብ ትኽእል ኢኻ። ነዚ ጉዳይ እዚ ዝኾነ ዓይነት ምኽንያት ብቑዕ ኣይኮነን። ብቑዕ ምኽንያት ኣለዎ ኢልካ ትሓስብ ተኾይንካ ድማ፣ ምሉእ ብምሉእ ምሳኻ ዘለዋ ዝምድና ደው ኣቢላ ናብ ካልእ ምኻድ እዩ ዘለዋ እምበር፣ ምሳኻ ኮይና ከም ኣፍቃሪትካ ናብ ካልእ ቦታ ከይዳ ተመሳሳሊ ተግባር ተደኣ ትገብር ኮይና፣ ገዛእ ርእስኻ ኢኻ ትጎድእ ዘለኻ። ምኽንያቱ ንሳ ብዙሕ ምኽንያታት ክህልዋ ክእል እዩ። ንስኻ ግን ናትካ ምኽንያት ኢኻ ተምጽእ ዘለኻ። ስለዚ ከምዚታት ዓይነት ርድኢት ደው ኣቢልካ፣ ሎሚ ደው ከም ተብል ከም ዘለዋ ክትነግራ፣ ተዘይኮይኑ ድማ ክትፍለ እዩ ዘለካ። ብኸመይ እያ ሓንቲ ጓል ቺት ትገብር? ወይ ድማ ናተይ እያ ኢልካ ትሓስባ ጓል ምስ ካልእ ርክብ ከም ዘለዋ ዘረድእ ቪድዮ ኢና ክንርኢ። ሄቨን እየ ምሳኹም ዘለኹ። ከመይ ቀኒኹም? ከመይ ኣለኹም? እንቋዕ ናብዚ ቻነል ብደሓን መጻኹም እንዳበልኩ፣ ሓደሽቲ እንተ ደኣ ኣለኹም ኮይንኩም ሳብስክራይብ ክትገብሩ ብትሕትና ሓተኩም። ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ምሉእ ብምሉእ ብፍጹም ናትካ ዘይኮነት ጓል ከም ዝኾነት ዘርኢ ገንዘብን ህያብን ካብ ካልእ ወዲ ትቕበል ተኾይና። ሓንቲ ጓል ናትካ እንተኾይና፣ ምሳኻ ሓቀኛ ፍቕሪ ተለዋ፣ ካብ ካልእ ወዲ ገንዘብ ክትቅበል፣ ህያብ ክትቅበል ኣይትኽእልን እያ። ዋላ እውን ነቲ ህያብ ክህባ ዝደሊ ወዲ ግዜን ኣቓልቦን ኣይትህብን እያ። ናይ ምንታይ ኢልካ ኢኻ ህያብ ትህበኒ እያ ትብል? ምኽንያቱ ንስኻ ከመይ ከም ዝስምዓካ ስለ ትፈልጦ፣ ብናትካ ስምዒት ብጣዕሚ እያ ትጥንቀቐሉ። በንጻሩ ኸኣ ብዛዕባኻ ስምዒት ፍቕሪ ተዘይብላ፣ ካብቲ ካልእ ወዲ ህያብ ተቐቢላ ትመጽእ። በቲ ዝተቐበለቶ ገንዘብ ጌራ ኸማን ሓደ ሓደ ግዜ ገለ ክትጋብዘካ ትኽእል እያ። እዚ እንታይ ጸገም ኣለዎ ኢልካ ሸለል ትብሎ ተደኣ ኮይንካ፣ ግዜኻ እንዳተበልዐ እዩ ዘሎ። ገለ ምኽንያታት ስለ ዘለዋ እያ ምሳኻ ዘላ እምበር ኣብ ፍቕሪ የላን። ንስኻ ድማ ከም ወዲ ክትፈልጦ ዘለካ፣ ንሓንቲ ጓል ገንዘብ ይኹን ህያብ ብዘይ ዋላ ሓደ ምኽንያት ዝህብ ወዲ ከም ዘየለ ንስኻ ንባዕልኻ ወዲ ስለ ዝኾንካ ትፈልጦ ኢኻ። ሓደ ክልተ ግዜ ብገርሃ ጌራቶ ክትብል ትኽእል ኢኻ። ሰለስተ ኣርባዕተ ግዜ ደጋጊማ ትገብሮ እንተኾይና ግን፣ ንዕኡ ነቲ ወዲ ዝኸፍል ዝገበረቶ ግልጺ ዝኾነ ነገር ኣሎ ማለት እዩ። ስለዚ እዚ ነገር እዚ ደው ንኸተብል ክትዛረብ ኣለካ። ከምዚ ክትገብር ብፍጹም ክትፈቕደላ የብልካን። ተዘይኮይኑ ግን ዜሩ ዜሩ እዛ ጓል ናትካ ከም ዘይትኸውን ፍለጥ። ከምዚኣ ዓይነት ጓል ኣብ ህይወትካ እንተ ደኣ ኣላ፣ ሕጂ ደው ክተብሎ ኣለዋ ወይ ድማ ምስኣ ዘለካ ርክብ ደው ኣብል። ካልኣይ፣ ሓንቲ ጓል ካባኻ ወጻኢ ከም ትዘውር ዘላ ዘመልክት ዓቢ ነገር ንኻልእ ወዲ ግዜን ኣቓልቦን ኣጸቢቓ ምሃብ። እዞም ክልተ ነገራት ምስ ካልእ ወዲ ኣጸቢቓ ክትገብሮም እንተ ርኢኻያ፣ ብግልጺ ምስኡ ዝኾነ ሕቡእ ርክብ ኣለዋ ማለት እዩ። ምሳኻ ዘለዋ ግዜ እናቐነሰ፣ ብብዝሒ ቴሌፎን ትዛረብ እንተኾይና፣ ብብዝሒ መልእኽቲ ትቕበል እንተኾይና፣ ብዙሕ ምውጻእ እውን ተብዝሕ እንተኾይና፣ እዚ ዓቢ ምልክት እዩ። ነዚ ነገር እዚ ሸለል ትብሎ እንተኾይንካ፣ እንታይ እንዳሓሰብካ ኢኻ? እንታይ እንዳገበርካ ኢኻ? ሓንቲ ጓል ኣቓልቦኣን ግዜኣን ንሓደ ወዲ እንተሂባ፣ ኣጸቢቓ ትፈትዎ ነገር እንተለዋ፣ ዝያዳ ኣቓልቦኣ ንሓደ ወዲ ትህብ እያ። ምናልባት ምኽንያት ክህልዋ ክእል እዩ። ግዜ ምሃብ ኣቢኻያ ክትከውን ትኽእል። ኣቓልቦ፣ ፍቕሪ ምሃብ ኣቢኻያ ክትከውን ትኽእል። ግን እዚ እንተኾይኑ እቲ ጸገም፣ ወይ ነቲ ጸገም ክትፈትሖ ፈትን፣ ወይ ድማ ነቲ ርክብ ደው ኣብሎ። ግን እቲ ሓቂ ክነግረካ፣ ብጣዕሚ ህይወት ምሳኻ ሰልችዋ። ግዜኣን ኣቓልቦኣን ንኻልእ ወዲ ክትህብ ተጀሚራ፣ ፍቕራ ንኻልእ ወዲ እንዳገለጸት እያ። ምናልባት ግዜ ከሊእካያ፣ ምግዳስ ኣቢኻያ ክትከውን ትኽእል ኢኻ። ብኸምዚ ምኽንያት ከይዳ ክትከውን ትኽእል እያ። ስለዚ ወይ ብሰነ ስርዓት ኣፋንዋ ወይ ድማ ነቲ ጸገም ኣዐሪኻ ናባኻ ጥራይ ከም ትኸውን ግበራ። ሳልሳይ፣ ሓንቲ ጓል ሙሉእ ብሙሉእ ምሳኻ ከም ዘየላ ዘመልክት ንኻልእ ወዲ ምስኣ ርክባት ንኽፈጥር ዕድል ትህብ እያ። እቶም ኣቐዲምና ዝጠቐስናዮም ከም ገንዘብ፣ ህያብ ምቕባል፣ ኣቓልቦኣን ግዜኣን ንኻልእ ምሃብ፣ እዚኦም ዓበይቲ ምልክታት እንድዮም። ብተወሳኺ ድማ ንኻልእ ወዲ በይና ከም ዝኾነት ንኽቐርባ መታን ብዙሕ ነገር ትገብር እንተኾይና፣ እዚ ቺት ክትገብር ከም ትደሊ ምልክታት እዩ። ከምዚታት ነገራት እንዳረኣኻ ስቕ ትብል እንተኾይንካ፣ ንኻልእ ወዲ ተስፋ እንዳሃበት ከላ ስቕ ኢልካ ትርኢ እንተኾይንካ፣ እዚ ንነብስኻ ምትላል እዩ። ብዙሕ ምኽንያታት ክተቕርበልካ ትኽእል እያ። መሓዛይ እዩ፣ ዘመደይ እዩ፣ ብዙሕ ነገራት ክትብል ትኽእል እያ። ኣጸቢቕካ እንተስተውዒልካላ ግን ንምርድኡ ቀሊል እዩ። ወዲ ስለ ዝኾንካ እውን ይርድኣካ እዩ። ሓንቲ ጓል ተገዲሳ ምሳኻ ግዜ ተጥፍእ እንተኾይና፣ ተስፋ ትህበካ ከም ዘላ ኣይጠፍኣካን እዩ። ከምዚ ክትገብር ድማ ንስኻ ተደኣ ፈቒድካላ፣ ብግልጺ ምስ ካልእ ርክብ ክትፈጥሪ ትኽእሊ ኢኺ ኢኻ ትብላ ዘለኻ። እዚ ሲርየስ ክትሪኦ ዘለካ ጉዳይ እዩ ሓወይ። ካብ መጀመርያ ክትኩርየላን ደው ከተብሎን እዩ ዘለካ። እንተ ደንጒኻ ግን ናብ ካልእ ክሰጋገር እዩ። ንኻልኦት ኣወዳት ተስፋ ዝህብ ርክብ እንዳርኣየትካ እንተኾይና፣ ደው ከም ተብሎ ግበራ ወይ ድማ ህይወትካ ክትገብር ኣለካ። ራብዓይ፣ ብጀካኻ ካልእ ርክብ ከም ዘለዋ ዘመልክት ምስ ኤክስ ቦይፍሬንዳ ትራኸብ እንተኾይና እዩ። ሓንቲ ጓል ብተደጋጋሚ ምስ ኤክስ ቦይፍሬንዳ ግዜ ሂባ ትራኸብ እንተኾይና፣ እዚ ቺት ናይ ምግባር ዕድል ዘይተርፍ እዩ። ሕሰቦ እሞ ባዕልኻ፣ ናይ ቀደም ዝገደፍካዮ ዓርክኻ ለይትን መዓልትን ክትረኽባ እንተፈቲንካ፣ ባዕልኻ እንዶ ሕሰብ፣ እንታይ ደሊኻያ ኢኻ ክንድኡ ትረኽባ ዘለኻ? ስቕ ኢልካ 10 ግዜ ትድውለላን ኢኻ፣ ገለ ነገር ዝናፈቕካዮ እንተዘየለ። ብዙሕ ግዜ ሰባት ዝተፈላለየ ኣረዳድኣ ክህልዎም ይኽእል እዩ። እንታይ ጸገም ኣለዎ? ኤክስ ቦይፍሬንደይ ምርካብ እንታይ ጸገም ኣለዎ? ክብሉ ይኽእሉ እዮም። ተዘይኮነ ግን ምሳኻ እንከላ ብዛዕባኡ ክተዕልለካ ከላ ግዜኣን ኣቓልቦኣን ምስኡ ትገብር ተኾይና፣ ገለ ሕቡእ ርክብ ከም ዘለዋ የረጋግጸልካ። ከምኡ ትገብር ዘላ ዘይተወደአ ስምዒት ኣለዋ ማለት እዩ። ሓደ መዓልቲ ናብኡ ምምላሳ ኣይተርፍን እዩ። ስለዚ ነዚ ድማ ክተስተውዕለሉ ኣለካ። ከምኡ እውን ከም ገለ ጌራ ምስኡ ከም ትራኸብ ኣይትዘንግዕ። መን እዩ ከምዚ ዝገብር? ምሳኻ ብፍቕሪ ዘሎ ሰብ ኣይከኣልን እዩ። ብዙሕ ብዛዕባኡ ምዕላል ግን ሓደ ከፋት ጎኒ ከም ዘለዋ ዝሕብር እዩ። ከጋጥም ይኽእል እዩ። ዘይብተኽ ፍቕሪ ኣብ መንጎኦም ክህሉ ይኽእል እዩ። ንሱ ምስታ ምስኡ ዘላ ጓል ዘይሕጉስ፣ ንሳ እውን ምስቲ ምስኣ ዘሎ ወዲ ዘይሕጉስቲ ክትከውን ትኽእል እያ። ግን ብኸምዚ ዓይነት ክኸውን የብሉን። ተረዳዲእካ ካባኻ ብወግዒ ክትፍለ እዩ ዘለዋ። ተዘይኮነ ግን ምሳኻ እንከላ ከምዚታት ክትገብር ክተፍቅድ የብልካን። ሓምሻይ፣ ትድርበካ ከም ዘላ ዘመልክት፣ ንስኻ ወላ ሓንቲ ከይፈለጥካ፣ ከየማኸረትካ፣ ወላ ሓደ ዓይነት ብዛዕባ ሓዳር ዝምልከት ከየርኣየትካ ትነብር ጓል እያ። ምሳኻ ንመጻኢ ወላ ሓንቲ ፊውቸር ዘይትርኢ፣ ንምንታይ ምዃኑ ዘይትፈልጥ ምሳኻ ኣላ። ግን ንጊዜኡ ገለ ነገር ክሳብ ተመዓራሪ ወይ ንጥቕሚ ኢላ ምሳኻ ኣለኹ መበሊ ጥራይ፣ ብዛዕባኣ ወላ ሓደ ነገር ዘይትፈልጥ፣ ናብ ዝኾነ ዝፈልጥዋ ሰባት ዘይትሕውሰካ፣ ወጺኣ ውዒላ ንስኻ ክትፈልጦ ዘይትደሊ፣ ግልጺ ዝኾነ ሓበሬታ ዘይብሉ ምውጻእ፣ ነዚ ኩሉ ትገብሮ ንስኻ ከይፈለጥካ ኣብ ዝደለየቶ ቦታታት በጺሓ ትምለስ እንተኾይና፣ እዚ ምኽንያት ኣለዎ። ቺት ማለት ድማ እዚ እዩ። ሓንቲ ጓል ነቲ ትፈትዎ ዘዘናግዓ ነገር ንኽትገብር ካባኻ ተሓቢኣ ምኻድ እዩ። ሕቶታት ክተልዕል ትኽእል ኢኻ። ንምንታይ እያ ካባኻ ትሕባእ ዘላ? ንምንታይ ምሳኻ ኮይና ብሓባር ምንባር ዘይደለየት? ዝብል ሕቶታት ኢኻ ክትምልስ ዘለካ። ዝኾነ ነገር ንስኻ ንኸይትፈልጥ እንተጌራ፣ ዝኾነ ብድሕሪ መጋረጃ ኣሎ ማለት እዩ። ንዓኻ ዝትንክፍ፣ ነቲ ኣብ መንጎኹም ዘሎ ዝምድና ዘፍርስ ገለ ነገር ኣሎ ማለት እዩ። ስለዚ ነገራት ክትሓስብ፣ ምኽንያታት ተብዝሕ እንተኾይና፣ ቴሌፎና ትሓብእ፣ ክትሕዘላ ዘይትደሊ፣ ፈጺማ ድማ ካብ ኢዳ ዘይትፈልያ እንተኾይና፣ ካባኻ ወጻኢ ዝኾነ ጉዳይ ኣለዋ ማለት እዩ። ስለዚ ንምንታይ ከምዚ ትገብሪ ኣለኺ ኢልካ ተገዲስካ ምሕታት ኣለካ። ነዚ ሸለል እንተኢልካዮ ድማ ናይ ግዜ ጉዳይ እምበር ክትህሰ ኢኻ። ስለዚ ፍቕራዊ ዝምድና ሓደ ምስ ሓደ እዩ ክኸውን ዘለዎ። ሓደ ዘይእሙን እንተተረኺቡ ግና ክዕረ ወይ ከኣ ከብቅዕ ጥራሕ እዩ ዘለዎ።